ፕሮግራምና ብስም ኣቦን ወድን መንፈስ ቅዱስን ሓደ ኣምላኽ ክንጅምሮ ኢና። ሃሌሉያ፣ ሃሌሉያ። እስኪ ንእግዚኣብሔር ነመስግኖ። ሃሌሉያ፣ ሃሌሉያ። እግዚኣብሔር ንዓና ክድኩነና ከሎ፣ ሃሌሉያ፣ ንዕኡ ምታን ከነመስግኖ፣ ንዕኡ ምታን ከነኽብሮ፣ ንዕኡ መታን ኣኽቢርና ክንሓልፍ እዩ። ሃሌሉያ። ዳግም ህይወት ዝሃበና እውን፣ ሃሌሉያ፣ ንዕኡ ለቢስና መታን ክንሓልፍ እዩ። ሃሌሉያ። እምበር ካልእ ዓላማ የብሉን። ሃሌሉያ። ዝዓበየ ዓላማ እሱ እዩ። ሃሌሉያ። ሃሌሉያ። ንወዲ የሱስ ክርስቶስ ክሳዕ ምጽኣቱ ክንለብሶ እዩ። ሃሌሉያ። ሃሌሉያ። ብንሓልፎ ኩሉ ብስሙ ክንሓልፎ። ሃሌሉያ። ብደስታ ይኹን ብሓጎስ፣ ብድኻም ይኹን ብብርትዐ። ሃሌሉያ። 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 ብጸበባ ተሓጎሱ ኢልና ጎይታ። ሃሌሉያ። ስለምንታይ? ምሳና ስለ ዘሎ እዩ። ሃሌሉያ። ንሱ እዛ ዓለም ስለ ዝሰዓራ። ሃሌሉያ። ንሕና እውን ምስኡ ኮይንና ንዓለም ንስዕራ ማለት እዩ። ሃሌሉያ። ንሱ ንዓለም ብፍቕሪ ስዒርዋ። ሃሌሉያ። ንሕና እውን ከምኡ ማለት እዩ። ሃሌሉያ። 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 ተመስገን ጎይታ። ተባረኽ የሱስ። ንዓኻ ከመስግን ስለ ዝፈጠርካኒ ተመስገን። ብምስልኻ ስለ ዝፈጠርካኒ ተመስገን። ሙሉእ ምሕረት ስለ ዝገበርካለይ ተመስገን። ስለ ሓጢኣተይ ኢልካ ኣብ መስቀል ስለ ዝወዓልካ ተመስገን። ብውልቀይ ከተድሕነኒ ኢልካ ስለ ዝመጻኻ ጎይታ ተመስገን። ብውልቀይ እውን ስለ ተሓተኒ ጎይታ እመስግነካ ኣለኹ። ሃሌሉያ። ሃሌሉያ። ጎይታ ብውልቅና እዩ ዝደልየና። ሃሌሉያ። ብግሩብ ኣይኮነን ዝደልየና። ሃሌሉያ። ነታ ህይወትና ብውልቅና እዩ ዝደልያ። ሃሌሉያ። ምኽንያቱ ዋጋ ስለ ዝኸፈለላ። ሃሌሉያ። ሬቦስ ከላሃራቦሽ ሬባስ ከላሃራቦሽ ሬባሳ። በዚ ደስ ክብለና ግቡእ እዩ። ሃሌሉያ። ሃሌሉያ። ናይ ግለይ ኣምላኽ፣ ሃሌሉያ። ክብሪ ህበካ ኣለኹ የሱስ። ሬባሽ ከላሃራቦስ ሬባስ። ከምቲ ንስኻ ዘፍቀርካኒ ካልእ ስለ ዘየፍቅረኒ ጎይታ መስግነካ ኣለኹ። ሃሌሉያ። ናትካ ፍቕሪ ጎይታ ፍሉይ እዩ። ሃሌሉያ። ምስ ኩነታት ዝተኣሳሰር ኣይኮነን። ናትካ ፍቕሪ ዘለዓለማዊ እዩ ጎይታ፣ ነመስግነካ ኣለና። ሃሌሉያ። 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 እቲ ዝማርኽ ፍቕሪ የሱስ፣ ኣብ ትሕቲ እግሩ ዘንበርክኽ ፍቕሪ የሱስ ኩሉ ግዜ ይገርመና። ሃሌሉያ። ኩሉ ግዜ ደንቀኒ። ሃሌሉያ። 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 ጎይታ ፍቕርኻ ማርኸና። ሃሌሉያ። ሰናይካ ይበዝሓልና ጎይታ። ሃሌሉያ። ነቲ ዓቢ ዝኾነ ምሕረትካ ጎይታ ተመስገን። ተባረኽ። ኣብ ትሕቲ ጽላል ፍቕርኻ ስለ ዘለና ጎይታ ነመስግነካ ኣሎና። ከም ድኻምና ስለ ዘይፈደኻና ጎይታ ተመስገን። ሃሌሉያ። ኩሉ ግዜ ከተተስኣና፣ ኩሉ ግዜ ከተበርትዓና፣ ኩሉ ግዜ ናብቲ ዓስቢ ዓወት ክንጥምት ትገብር ጎይታ፣ ክብሪ ንህበካ ኣለና የሱስ። እቲ ካብ ወይኒ ዘጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰጢሙ፣ ኣብ ትሕቲ እግርኻ ክንብርከኽ ገይርኒዩ። የሱሰይ ማሪኽኒዩ። እቲ ካብ ወይኒ ዘጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰጢሙ፣ ኣብ ትሕቲ እግርኻ ክንብርከኽ ገይርኒዩ። የሱሰይ ማሪኽኒዩ። ኦ፣ እንታይ ደኣሉ ክትፍቅረኒ ዝገደደካ? መግለጺ ይርከቦን ፍቕርኻ ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ። ኦ፣ እንታይ ደኣሉ ክትፍቅረኒ ዝገበረካ? መግለጺ ይርከቦን ፍቕርኻ ኣይርከቦን ቋንቋ፣ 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 ኣይርከቦን ቋንቋ። የሱስ፣ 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 የሱስ። ኣሜን። ሃሌሉያ። ኣብ ቃል ኣምላኽ ከምዚ ዝብል ናይ እግዚኣብሔር ቃል ኣለና። ሃሌሉያ። ኣብ ፊልጲ ምዕራፍ 4 ካብ ጥቕሲ 4። ሃሌሉያ። ብጎይታ ኩሉ ሳዕ ተሓግሱ፣ ደጊመ ተሓጎሱ እብል ኣለኹ። እቲ ለውሃትኩም ኣብ ኩሉ ሰብ ይፈለጥ፣ እግዚኣብሔር ቀረባ እዩ። ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ሃሌሉያ፣ ሃሌሉያ። ኩሉ ግዜ ብየሱስ ክንሕጎስ። ሃሌሉያ። ክንደይ ሰናይ እዩ። ሃሌሉያ። ናይ ግልና ኣምላኽ የሱስ። ሃሌሉያ። እግዚኣብሔር ኣቦ ክንሕጎስ ኢሉ ስሌና ኣብ መስቀል ዘውዓለ ጎይታ። ሃሌሉያ፣ ሃሌሉያ። ካብቲ ናይ ዓለም ፍቕሪ ኣዝዩ ፍልይ ዝበለ ናይ የሱስ ፍቕሪ። ሃሌሉያ፣ ሃሌሉያ። ንየሱስ ምስዓብ ክንደይ ደስ ዝብል እዩ። ሃሌሉያ። ፍቕሩ ሓያል እዩ። ሃሌሉያ። ናቱ ሰላም ፍሉይ እዩ። ሃሌሉያ። ብፍላይ መዓልታዊ ከተስተማቕሮ እንድሕር ጀሚርካ፣ ሃሌሉያ፣ ብቓሉ ጌርካ ከተስተንትኖ እንድሕር ጀሚርካ፣ ሃሌሉያ፣ ኣዝዩ ሰናይ እዩ። እዚ ኢየሱስ ንዓይ ትብል ማለት እዩ። ኣዚኻ ትፈልጦ፣ ንስኻ ትፈልጦ፣ እሱ ይፈልጠካ። ሃሌሉያ። ከምዚ እዩ ክርስትና። ሃሌሉያ። ውልቂ ንየሱስ ክትፈልጦ። ሃሌሉያ። መዓልታዊ መን ኢየሱስ ክትፈልጥ። ሃሌሉያ። ኦ ጎይታ ነመስግነካ ኣሎና። ሃሌሉያ፣ ሃሌሉያ። እሱ መገድን ሓቅን ህይወትን እዩ። ሃሌሉያ፣ ሃሌሉያ። ናቱ መገዲ ሰናይ እያ። ሃሌሉያ። መገዲ ጽድቂ እያ፣ መገዲ ሓቂ እያ። ሃሌሉያ። ዘለዓለም ህይወት እውን ኣለዎ። ሃሌሉያ። ዘጸናንዓካ ኣምላኽ ስሌኻ ለይትን መዓልትን ኣብ ኣቦ ዝጽሊ። ሃሌሉያ። ጎይታ የሱስ ተመስገን። ጎይታ የሱስ ተባረኽ። ሃሌሉያ። ሃሌሉያ። እቲ ካብ ወይኒ ዘጥዕም ፍቕርኻ ኢየሱስ ኣብ ዓጻጽምተይ ኣትዩ ውሽጢ ሰጢሙ ኣብ ትሕቲ እግርኻ ክንብርከኽ ገይርንዩ። ኣሃሃ፣ የሱሰይ ማሪኽንዩ። ኣብ ትሕቲ እግርኻ ክንብርከኽ ገይርንዩ። ኣሃሃ፣ የሱሰይ ማሪኽንዩ። ኦ፣ እንታይ ደኣሉ ኸተፍቅረኒ ዝገደደካ? መግለጺ ይርከቦን ፍቕርኻ ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ፣ ኣይርከቦን ቋንቋ። ሃሌሉያ፣ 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 ሃሌሉያ። ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብል ኣለኹ። ብጎይታ ኩሉ ግዜ ተሓጎሱ። ሃሌሉያ፣ ሃሌሉያ። ናይ ካልእ ሓጎስ ቋሚ ኣይኮነን፣ ናይ ኢየሱስ ግን ቋሚ ዝኾነ ሓጎስ እዩ። ሃሌሉያ። ኣብ ጸጽባሕ ሓድሽ እዩ። ሃሌሉያ። ፍሉይ እዩ። ሃሌሉያ። ናይ ኢየሱስ ሓጎስ ካብ ካልእ ኣይንረኽቦን ኢና። ሃሌሉያ። ኩሉ ግዜ ኢኻ ትጸምኦ። ሃሌሉያ። ናይዚ ዓለም ሓጎስ ግን፣ ሃሌሉያ፣ በናኒ እዩ፣ ግዜያዊ እዩ። ምስ ሰብ እዩ ዘባእሰካ ናይዚ ዓለም ሓጎስ፣ ናይ ኢየሱስ ግን የፋቕረካ። ሃሌሉያ። ሃሌሉያ። ብጎይታ ተሓጎሱ፣ ብጎይታ፣ ኣሃሃ፣ ብጎይታ፣ ኣሃሃ፣ ብጎይታ፣ ኣሃሃ። ብጎይታ ተሓጎሱ፣ ብጎይታ፣ ኣሃሃ፣ ብጎይታ፣ ኣሃሃ፣ ብጎይታ፣ ኣሃሃ። ብኢየሱስ ተሓጎሱ፣ ብጎይታ ተሓጎሱ፣ ብጎይታ፣ ኣሃሃ፣ ብጎይታ፣ ኣሃሃ። ብኢየሱስ ተሓጎሱ፣ ብኢየሱስ፣ ኣሃሃ፣ ብኢየሱስ፣ ኣሃሃ፣ ብኢየሱስ። ብወርቂ ኣይኮነን ብብሩር፣ ብጠፋኢ ኣይኮነን በቲ ዘይነብር፣ ዘይለዋወጥ ሓጎስ እዩ ዘሎ ምሳኹም። ኣይኮነን ከም ናይ ዓለም፣ ኣይኮነን ከምቲ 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 ናይ ዓለም። ብወርቂ ኣይኮነን ብብሩር፣ ብጠፋኢ ኣይኮነን በቲ ዘይነብር፣ ዘይለዋወጥ ሓጎስ እዩ ዘሎ ምሳኹም። ኣይኮነን ከምቲ ናይ ዓለም፣ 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 ኣይኮነን ከምቲ ናይ ዓለም። ብጎይታ ተሓጎሱ፣ ብጎይታ። ብጎይታ፣ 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 ብጎይታ ተሓጎሱ፣ ብጎይታ፣ ብጎይታ፣ ብጎይታ። ኢዱ ኸፊቱ ንህያው ዘበለ ብበረኸቱ የጽግቦም ከየጉደለ። ነታ ትደልዮ ነፍሲ ሰናይ እዩ፣ ኩሉ ዘለዎ ኣምላኽ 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 እዩ። ኢዱ ኸፊቱ ንህያው ዘበለ ብበረኸቱ የጽግቦም እዩ ከየጉደለ። ነታ ትደልዮ ነፍሲ ሰናይ እዩ፣ ኩሉ ዘለዎ ኣምላኽ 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 እዩ። ብጎይታ ተሓጎሱ፣ ብጎይታ፣ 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 ብጎይታ ተሓጎሱ፣ ብጎይታ፣ ብጎይታ፣ ብጎይታ። ኣቱም እግዚኣብሔር ትውከሉ ኩልኹም፣ ልብኹም ቀጥ ይበል፣ በርትዑ ኣጆኹም። ዋላ ሓደ የለን ልዕሊ ዓቕምኹም፣ እቲ ሓያል ኣሎ ምሳኹም፣ እቲ ሓያል ኣሎ ምሳኹም፣ እቲ ሓያል ኣሎ ምሳኹም። እቲ ጅግና ኣሎ ምሳኹም፣ እቲ ጅግና ኣሎ ምሳኹም፣ እቲ ጅግና ኣሎ ምሳኹም። ብጎይታ ተሓጎሱ፣ ብጎይታ፣ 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 ብኢየሱስ ተሓጎሱ፣ ብጎይታ፣ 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 ብጎይታ ተሓጎሱ፣ ብጎይታ፣ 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 ብኢየሱስ ተሓጎሱ፣ ብጎይታ፣ ብጎይታ፣ ብጎይታ። ልብቶም ንእግዚኣብሔር ዝደልይዎ ይተሓጎስ፣ ልብቶም ንእግዚኣብሔር ዝደልይዎ ይተሓጎስ፣ ልብቶም ንእግዚኣብሔር ዝደልይዎ ይተሓጎስ፣ ልብቶም ንእግዚኣብሔር ዝደልይዎ ይተሓጎስ። ሓጎስ እግዚኣብሔር ሓይልኹም እዩ፣ ኣይትጓዩ፣ ኣይትጓዩ። ሓጎስ እግዚኣብሔር ሓይልኹም እዩ እሞ ኣይትጓዩ፣ ኣይትጓዩ። ሓጎስ ኣምላኽኩም ሓይልኹም እዩ እሞ ኣይትጓዩ፣ ኣይትጓዩ። ሓጎስ ኣምላኽኩም ሓይልኹም እዩ እሞ ኣይትጓዩ፣ ኣይትጓዩ። ብጎይታ ተሓጎሱ፣ ብጎይታ፣ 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 ብጎይታ ተሓጎሱ፣ ብጎይታ፣ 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 ብጎይታ ተሓጎሱ፣ ብጎይታ፣ ብጎይታ፣ ብጎይታ። ብወርቂ ኣይኮነን ብብሩር፣ ብጠፋኢ ኣይኮነን በቲ ዘይነብር፣ ዘይለዋወጥ ሓጎስ እዩ ዘሎ ምሳኹም። ኣይኮነን ከምቲ ናይ ዓለም፣ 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 ኣይኮነን ከምቲ ናይ ዓለም። ብጎይታ ተሓጎሱ፣ ብጎይታ። ተሓጎሱ ብጎይታ፣ ብጎይታ፣ ብጎይታ። እታ ትደልዮ ሰብሲ ሰናይ እዩ፣ ኩሉ ዘለዎ ኣምላኽ እዩ፣ ኩሉ ዘለዎ ኣምላኽ እዩ፣ ኩሉ ዘለዎ ኣምላኽ እዩ። ኩሉ ዝግዝኦ ኣምላኽ እዩ፣ ኩሉ ዝግዝኦ ኣምላኽ እዩ፣ ኩሉ ዝግዝኦ ኣምላኽ እዩ። ኣይኮነን ከምቲ ናይ ዓለም፣ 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 ኣይኮነን ከምቲ ናይ ዓለም። ብጎይታ ተሓጎሱ፣ ብጎይታ፣ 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 ብጎይታ ተሓጎሱ፣ ብጎይታ፣ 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 ብጎይታ ተሓጎሱ፣ ብጎይታ፣ ብጎይታ፣ ብጎይታ። ብወርቂ ኣይኮነን ብብሩር፣ ብጠፋኢ ኣይኮነን በቲ ዘይነብር፣ ዘይለዋወጥ ሓጎስ እዩ ዘሎ ምሳኹም። ኣይኮነን ከምቲ ናይ ዓለም፣ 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 ኣይኮነን ከምቲ ናይ ዓለም። ብጎይታ ተሓጎሱ፣ ብጎይታ፣ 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 ብጎይታ ተሓጎሱ፣ ብጎይታ፣ ብጎይታ፣ ብጎይታ። ኢዱ ኸፊቱ ንህያው ዘበለ ብበረኸቱ የጽግቦም ከየጉደለ። ነታ ትደልዮ ነፍሲ ሰናይ እዩ፣ ኩሉ ዘለዎ ኣምላኽ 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 እዩ። ብጎይታ ተሓጎሱ፣ ብጎይታ፣ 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 ብጎይታ ተሓጎሱ፣ ብጎይታ፣ ብጎይታ፣ ብጎይታ። ኣቱም እግዚኣብሔር ትውከሉ ኩልኹም፣ ልብኹም ቀጥ ይበል፣ በርትዑ ኣጆኹም። ዋላ ሓደ የለን ልዕሊ ዓቕምኹም፣ እቲ ሓያል ኣሎ ምሳኹም፣ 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 እቲ ጅግና ኣሎ ምሳኹም፣ እቲ ጅግና ኣሎ ውሽጥኹም፣ እቲ ጅግና ኣሎ ውሽጥኹም። ብጎይታ ተሓጎሱ፣ ብጎይታ፣ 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 ብኢየሱስ ተሓጎሱ፣ ብኢየሱስ ተሓጎሱ፣ ብኢየሱስ፣ ብኢየሱስ። ልቢ ቶም እግዚኣብሔር ዝደልይዎ ይተሓጎስ፣ ልቢ ቶም ንእግዚኣብሔር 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 ዝደልይዎ ይተሓጎስ፣ ልቢ ቶም ገጽ ኣምላኽ ዝደልይዎ ይተሓጎሱ፣ ልቢ ቶም ገጽ ኣምላኽ ዝደልዩ ይተሓጎሱ። ሓጎስ እግዚኣብሔር ሓይልኹም እዩ እሞ ኣይትጓዩ፣ ኣይትጓዩ። ሓይሊ እግዚኣብሔር ሓይልኹም እዩ እሞ ኣይትጓዩ፣ ኣይትጓዩ። ሓጎስ ኣምላክኩም ሓይልኹም እዩ እሞ ኣይትጓዩ፣ ኣይትጓዩ። ሓይሊ ኣምላኽ ሓይልኹም እዩ እሞ ኣይትጓዩ፣ ኣይትጓዩ። ሓይሊ እግዚኣብሔር ሓይልኹም እዩ እሞ ኣይትጨነቑ፣ ኣይትጨነቑ። ሓይሊ ኣምላኽ ምሳኹም እዩ እሞ ኣይትጨነቑ፣ ኣይትጨነቑ። ሓደግ እግዚኣብሔር ሓይልኹም እዩ እሞ ኣይትጓዩ፣ ኣይትጓዩ። ሓጎስ እግዚኣብሔር ሓይልኹም እዩ እሞ ኣይትጓዩ፣ ኣይትጓዩ። ሓጎስ እግዚኣብሔር ሓይልኹም እዩ እሞ ኣይትጓዩ፣ ኣይትጓዩ። ሓጎስ እግዚኣብሔር ሓይልኹም እዩ እሞ ኣይትጓዩ፣ ኣይትጓዩ። ልቢ ቶም ንእግዚኣብሔር ዝደልይዎ ይተሓጎስ። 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 ሓጎስ እግዚኣብሔር ሓይልኹም እዩ እሞ ኣይትጓዩ፣ ኣይትጓዩ። ሓጎስ እግዚኣብሔር ሓይልኹም እዩ እሞ ኣይትጓዩ፣ ኣይትጓዩ። ሓጎስ እግዚኣብሔር ሓይልኹም እዩ እሞ ኣይትጓዩ፣ ኣይትጓዩ። ሓጎስ እግዚኣብሔር ሓይልኹም እዩ እሞ ኣይትጓዩ። ብጎይታ ተሓጎሱ፣ ብጎይታ፣ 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 ብኢየሱስ ተሓጎሱ፣ ብኢየሱስ ተሓጎሱ፣ ብኢየሱስ ተሓጎሱ፣ ብኢየሱስ ተሓጎሱ። ብጎይታ ተሓጎሱ፣ ብጎይታ ተሓጎሱ፣ ብጎይታ ተሓጎሱ፣ ብጎይታ ተሓጎሱ። ብኢየሱስ ተሓጎሱ፣ ብጎይታ፣ ብጎይታ፣ ብጎይታ። ኣሜን። ኣሜን። ሃሌሉያ። ሃሌሉያ። ኩሉ ግዜ ብኢየሱስ ንተሓጎስ። ሃሌሉያ። ሓጎስ እግዚኣብሔር ሓይልና እዩ። ሃሌሉያ። ብጎይታ ደስ ይበለና። ሃሌሉያ። ዝለዓለ ሓጎስ ናይ ኢየሱስ ሓጎስ እዩ። ተደኣ ዘይረኸብናዮ ንድለዮ። ሃሌሉያ። ሃሌሉያ። ሓጎስ እግዚኣብሔር ኣብ ጸጽባሕ ሓድሽ እዩ። ሃሌሉያ። ኦ ጎይታ፣ ነመስግነካ ኣሎና። እዛ ሓጎስ እዚኣ ዘይረኸብዋ ጎይታ ንጽሊ ኣሎና። በዛ ምሸት እዚኣ ክትግለጸሎም ጎይታ፣ ሃሌሉያ። ብግሎም ክትግለጸሎም ኢየሱስ። ኦ ኢየሱስ፣ ንዓኻ ክረኽቡኻ፣ ኣብ ልቦም ክትሓድር ጎይታ፣ ክዕድሙኻ፣ ክስዕቡኻ ክውስኑ ጎይታ ክትረድኦም ንጽሊ ኣሎና። እዛ ሓጎስ እዚኣ ፍልይቲ እያ። ከምቲ ናይ ዓለም ሓጎስ ኣይኮነትን ጎይታ፣ እትማርኽ ሓጎስ እያ። ኣብ ትሕቴኻ እተንበርክኽ ሓጎስ እያ። ደድሕሬኻ ዘብዘብ ተብል ሓጎስ እያ። ኣይትኽወልን እያ ጎይታ። በዚ ሓጎስ እዚኣ ንጽሊ ኣለና በዚ ምሸት እዚ ጎይታ። ሓጎስካ ኣብ ጸልማት ክበርህ ንጽሊ ኣለና ጎይታ። ኦ ጎይታ፣ ኩሉ ትኽእል ኣምላኽ ኢኻ። ኣብ ሰማይን ኣብ ምድርን ሙሉእ ስልጣን ዘለካ ኣምላኽ ኢኻ እሞ ነመስግነካ ኣሎና። ናባኻ ንጽሊ ኣሎና። ኦ ጎይታ፣ ምድሓን ክኸውን በዚ ምሸት እዚ ንጽሊ። የሱስ፣ ኩሉ ክብሪ ንዓኻ ይኹን። ኣሜን። ሃሌሉያ። ኦ ኢየሱስ፣ ክንጽሊ ኢና እስኪ። እግዚኣብሔር ሰናይ ኣምላኽ እዩ። ሃሌሉያ። ኦ ሃሌሉያ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ንሱ ካብ ዘለኣለም ንዘለኣለም ሕያው እዩ። ዝመስሎ የለን፣ ዝወዳደሮ የለን። ንሱ ልዕሊ ኩሉ ብኽብርን ብሓይልን ይነብር። ሃሌሉያ። ለእኛ ግን መጠለያችን እግዚአብሔር ነውና የዋርካ ጥላችን እግዚአብሔር። ወሬው ሁሉ የሚያስፈራ የሚሆነው በምድር ዙሪያ እየከፋ ሲሄድ ጊዜው መጠለያ ኢየሱስ ነው። እየከፋ ሲሄድ ጊዜው መሸሸጊያ ኢየሱስ ነው። እንግዳ ነገር እንሰማለን፣ አዲስ ነገር እናያለን። ወየ ወየ እያልን እንሰጋለን፣ ጠባቂው አምላክ ከሌለን። ለእኛ ግን መጠለያችን እግዚአብሔር ነውና የዋርካ ጥላችን እግዚአብሔር። ጦርነት በዝቶ በዙሪያችን፣ ረሃብ አቃጥሎ ታራፋችን፣ ምስቅልቅል ብሎ ያለው ዓለም አዳኝ ያለ ኢየሱስ የለም። ለእኛ ግን መጠለያችን እግዚአብሔር ነውና የዋርካ ጥላችን እግዚአብሔር። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ካብ ዘለኣለም ንዘለኣለም ሕያው ዝኾነ ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ንሱ ንዘይጠፍእ ክብሪ፣ ንዘይሃስስ ህይወት ጸዊዑና ኣሎ። ካብ ዘለኣለም ንዘለኣለም ንስሙ ክብሪ ይኹኖ። እንደገና ሎም ምሸት ቃል ኣምላኽ ክንሰምዕ ኢና። ካብ መጽሓፍ ቅዱስ ጸሊና ናብ ቃል ኣምላኽ ክንከይድ ኢና። ቅዱስ እግዚኣብሔር ነመስግነካ፣ ክብርን ምስጋናን ንህበካ። ዝመስለካ የለን፣ ዝወዳደረካ የለን። ክቡር ኣምላኽ ኢኻ። እስኻ ካብ ዘለኣለም ንዘለኣለም ሕያው ኢኻ። ፍጥረት ዓለም ኩሉ ኣብ ኢድካ ይነብር። እስኻ መንበሪኡ ኢኻ ንፍጥረቱ ዓለም። ቅዱስ እግዚኣብሔር፣ ክብርን ምስጋናን ውዳሰን ኣምልኾን ብክቡር ወድኻ ብኢየሱስ ክርስቶስ ስም ይኹን። ቃልካ መንፈስ ቅዱስ ሓይልን ብጸጋ ይገለጽ። እቲ ናትካ ዝኾነ ኩሉ ንኽብርኻ ይኹን፣ በኢየሱስ ክርስቶስ ስም ኣሜን። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብቲ ዝሓለፈ ብዛዕባ ክርስቶስ ኢየሱስ እንታይ ዓይነት ፈተናታት ከም ዝተፈተነ፣ ተፈቲኑ ዝሓለፈ ጎይታ ከም ዝኾነ ርኢና ኢና። ኢየሱስ ክርስቶስ ተፈቲኑ ዝወፀ ጎይታ፣ ነቶም ዝፍተኑ ድማ ክርህርሃሎም ዝኽእል ልዑል ኣምላኽ ከም ዝኾነ ርኢና ኢና። ሎም ምሸት ድማ ካብ ሮሜ መጽሓፍ ክርኢ ኢና፣ ምዕራፍ 8 ካብ ቁጽሪ 18 ክሳብ መወዳእታ ዘላ ከንብባ እየ፣ ክሳብ ቁጽሪ 30። እዚ ክፍሊ እዚ ብኽልተ ዝተኸፈለ ክፍሊ እዩ። ካብ መንፈስ ቅዱስ ዝርከብ ህይወት ዝብል ክፍሊ ካብ 1 ክሳብ 16፣ ከባቢ ክሳብ 17 ዘሎ ክፍሊ እዩ። እቲ ካልእ ድማ ዝመጽእ ክብሪ፣ ካብ መንፈስ ቅዱስ ዝርከብ ህይወት፣ እቲ ካልእ ድማ ዝመጽእ ክብሪ፣ እቲ ዝለዓለ ክብሪ። ሃዋርያ ጳውሎስ ምስ ህይወቱ ኣተሓሒዙ ዝተዛረቦ ቦታ እዩ። እዚ ክፍሊ እዚ ክንሪኦ ከለና እንታይ ንርኢ? ካብቲ ቃል ክንሪኦ ኢና። ከምዚ ይብል፣ ስቓይ እዚ ዘመን ነቲ ኣባና ዝግለጽ ዝመጽእ ዘሎ ክብሪ ከም ዘይመዓራረ እኣምን እየ። ኩሉ ፍጥረት ነቲ ምግላጽ ደቂ ኣምላኽ ብሃረርታ ይጽበ ኣሎ። እቲ ፍጥረት ብፍቓዱ ዘይኮነ፣ ብድሌት ናይቲ ዝገዝኦ ንከንቱነት ተገዚኡ ኣሎ። እንተኾነ እቲ ፍጥረት ንርእሱ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ከም ዝወጽእ ተስፋ ኣለዎ። ብዘላ እታ ፍጥረት ቅልውላው ሒዝዋ ክሳብ ሕጂ ይጸዓር። እቲ ፍጥረት ቅልውላው ሒዝዎ ክሳብ ሕጂ ይጸዓር ከም ዘሎ ንፈልጥ ኢና። ፍጥረት ጥራይ ከኣ ኣይኮነን። ንሕና ነቲ ቀዳማይ ፍረ መንፈስ ቅዱስ ዝተቐበልና እውን መሰል ውልድነት ክህበናን ንኹለንተናና ከድሕነናን እናተጸበና ብውሽጥና ንጸዓር ኣሎና። ብተስፋ ኢና ዝደሓንና። ነቲ ዘርኢ ተስፋ ምግባር ተስፋ ኣይኮነን። ነቲ ዝረአ ተስፋ ዝገብርከ መን ኣሎ? ነቲ ዘይንሪኦ ተስፋ እንተገበርናዮ ግና ብትዕግስቲ ንጽበዮ። መንፈስ ቅዱስ ድማ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ግና እቲ መንፈስ ባዕሉ እዩ ብዘይንገር እህህታ ዝጽልየልና። እቲ ልቢ ዝምርምር እግዚኣብሔር ናይ መንፈስ ቅዱስ ሓሳብ እንታይ ከም ዝኾነ ይፈልጥ እዩ። ምኽንያቱ መንፈስ ቅዱስ ምእንቲ እቶም ቅዱሳን ዝጽሊ ከም ፍቓድ ኣምላኽ ገይሩ እዩ። ነቶም ንኣምላኽ ዘፍቅሩ ከም መደቡን ዝተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። ነቶም ኣቐዲሙ ዝፈለጦም ንሱ ንብዙሓት ኣሕዋት በኹሮም ምእንቲ ክኸውን ንምስሊ ወዱ ክመስሉ ቅድም መደቦም። ነቶም ቀደም ዝመደቦም ንዓታቶም ከኣ ጸውዖም። ነቶም ዝጸውዖም ንዓታቶም ድማ ኣጽደቖም። ነቶም ዘጽደቖም ንዓታቶም እውን ኣኽበሮም። ሃዋርያ ጳውሎስ ኣብዚ ዝዛረቦ ነቲ ዝመጽእ ክብሪ፣ ብክርስቶስ ኢየሱስ ዝግለጽ እቲ ክብሪ እዩ ዝዛረብ። ኣቐዲሙ ግን ሃዋርያ ጳውሎስ ዝተዛረቦ ነገር ኣሎ። ኣብ ቁጽሪ 18፣ ስቓይ እዚ ዘመን እዚ ነቲ ኣባና ዝግለጽ ዝመጽእ ዘሎ ክብሪ ከም ዘይመዓራረ እኣምን እየ ኢሉ። ብዘመን እዩ ኣቐሚጥዎ። ስቓይ እዚ ዘመን ማለት ብናይ ስጋ ወርሓቱ ኣብ ዝመላለሰሉ ግዜ፣ እዚ ዘመን እዚ፣ ናይዚ ዘመን እዚ ስቓይ ምስቲ ዝግለጽ ክብርታት ናይ ኣምላኽ ከረኣዮ ከሎ፣ ዋላ ሓደስ ከም ዝበልጽ፣ እቲ ክብሪ ከም ዝበልጽ፣ ካብዚ ዓለም ካብ ዝወርድ ስቓይን መከራን ኣብቶም ኣመንቲ፣ ኣብቶም ብቕንዕናን ብፍቕርን ንኣምላኽ ዘገልግሉ ኣገልገልቲ እዩ እዚ ዝምልከት። ንኻልእ ሰብ ኣይምልከቱን። እዚ ዝምልከት ሃዋርያ ጳውሎስ ዝዛረቦ ንመን እዩ? ንቶም ከም ምኽሪ ኣምላኽ ዝተጸውዑ፣ ከም ፍቓድ ኣምላኽ ዝመላለሱ፣ ብተስፋ መንፈስ፣ ብመንፈስ ቅዱስ ንምድሓኖም ዝተሓተሙ ንዓታቶም፣ ንዓታቶም እሳቶም ብዝሓልፍዎም ብዝኸድዎን መከራ ካብቲ ዝግለጽ ክብሪ ኣይበልጽን እዩ እቲ መከራ። ሞት ዋላ ካብቲ ዝመጽእ ናይ ትንሳኤ ህይወት ኣይበልጽን እዩ። ስቓይ መከራ ካብቲ ዝግለጽ ናይ ትንሳኤ ሓይልን ህይወትን ኣይበልጽን እዩ። ሃዋርያ ጳውሎስ ንዚኡ ክዛረብ ደልዩ። ኣብዚ ዘበን እዚ ንቕበሎ መከራ ይኹን እቲ ኣብ ልዕሌና ዝሓልፍ ውርደትን ሓሳረን መከራ ካብቲ ቅድሜና ክግለጽ ዘሎ ክብሪ ከወዳድሮ ከሎ እቲ መከራ ምንም ኣይኮነን። ብጣዕሚ፣ ብጣዕሚ ንእሽተይ እዩ። መቸም ብዛዕባ ሃዋርያ ጳውሎስ ኩላትና ንፈልጥ ኢና። መጽሓፍ ቅዱስ ዘንበበ ሰብ ሃዋርያ ጳውሎስ እንታይ ዓይነት መከራ ኣብ ህይወቱ፣ ኣብ ኣገልግሎቱ ከም ዝሓለፈ ኩላትና ንፈልጦ ኢና። እዚ ኩሉ ጸብጺቡ፣ እዚ ኩሉ ኣውሪዱ፣ እዚ ኩሉ ኣደይቡ ዝበሎ ነገር ግን ሓደ ነገር እዩ። እዚ ኩሉ ዝሓለፈ መከራታት፣ እዚ ኩሉ ዝሓለፈ ስቓይ፣ እዚ ኩሉ ዝሓለፈ ጭንቂ ካብቲ ዝግለጽ ክብሪ ኣይበልጽን እዩ ኣብ ዝብል ድምዳመ በጺሑ። እግዚኣብሔር ይመስገን። ንሕና ጥራይ ኣይኮናን ድማ ኢሉ ይዛረብ። እቶም ተስፋ ዝገበርና ንሕና ጥራይ ኣይኮናን ሓርነት ንደሊ ወይ ካብቲ ስቓይ ሓራ ምውጻእ ንደሊ ንሕና ኣይኮናን። ኣብ ዓለም ካብ ዘሎ ስቓይ፣ ኣብ ዓለም ካብ ዘሎ መከራ ምውጻእ ንደሊ ንሕና ጥራይ ኣይኮናን። ዋላ እቲ ፍጥረተ ዓለም እውን ንሱ እውን ብእህህታ እዩ ዝነብር ዘሎ። እህህ ኢሉ እታ ናይ ሓርነት ዘበን ይጽበያ ኣሎ። እታ ናይ ሓርነት ዘበን ከም ዝጽበያ ሃዋርያ ጳውሎስ ይነግረና ኣሎ። ኣብዚ እንታይ ይብል? ብዘላ እቲ ፍጥረት ቅልውላው ሒዝዋ ክሳብ ሕጂ ይጸዓር ከም ዘሎ ንፈልጥ ኢና። እቲ ፍጥረት ቅልውላው ሒዝዎ ክሳብ ሕጂ ይጸዓር ከም ዘሎ ንፈልጥ ኢና። እዚ ፍልጠት እዚ ኣለና። ቅልውላው ኣሎ፣ እንደገና ትጸዓር ኣላ፣ ግን ኣይትሓርስን። ዝገርም እዩ። እዚ ቅልውላውን ጻዕርን ኣብ ኣንስቲ ይርድኦ እየን፣ ዝወለዳ ኣንስቲ ይርድኦ እየን። ቅልውላውን ጻዕርን እንታይ ከም ዝኾነ ይፈልጦ እየን፣ እንታይ ዓይነት ስምዒት ከም ዘለዎ፣ እንታይ ዓይነት ፊዚካል ባዲ ምልዋጣት ከም ዘለዎ። እዚ ክልተ ቃላት እዚ ቅልውላውን ጻዕርን ሒዝዋ ኣሎ። ዓለም ትጸዓር ኣላ፣ ኣብ ቅልውላው ኣላ። ግን እንታይ እያ ትወልድ እዩ? እትወልዶ ነገር የብላን። እታ ወሊዳ ተምጽኦ ነገር የብላን። እዛ ዓለም እዚኣ ግን ትቑሎ ኣላ፣ ትጸዓር ኣላ። ካብቲ ጻዕራ ዘዕርፋ መን እዩ? እሱ እዩ እቲ ሕቶ። ካብቲ ጻዕሪ ዘዕርፋ ንዛ ዓለም እዚኣ መን እዩ እንተኢልና፣ ካብቲ ጻዕሪ ዘዕርፋ ክርስቶስ ጥራይ እዩ። ብዘይ ክርስቶስ ክትዓርፍ ኣይትኽእልን እያ። ስለዚ እንታይ ይብል? ብዘላ እቲ ፍጥረት ቅልውላው ሒዝዋ ክሳብ ሕጂ ይጸዓር ከም ዘሎ ንፈልጥ ኢና። ፍጥረት ጥራይ ከኣ ኣይኮነን። ንሕና ነቲ ቀዳማይ ፍረ መንፈስ ቅዱስ ዝተቐበልና እውን መበል መሰል ውልድነት ክህበና ንኹለንትናና ከድሕነና እናተጸበና ብውሽጥና ንጸዓር ኣለና። እቲ ፍልልይ እሱ እዩ። እቲ ውልድነት ኣምላኽ ዝተቐበልና እውን ንሕና ሙሉእ ድሕነትና ንኽንረክብ ንጸዓር ኣለና። ኣበይ? ኣብዛ ዓለም እዚኣ ማለት እዩ። ሃዋርያ ጳውሎስ እዚ ክልተ ነገራት ይዛረብ ኣሎ። ዋላ እቲ ብክርስቶስ ተስፋ ዝገበረ እውን ይጸዓር ኣሎ። ዋላ እቲ ብክርስቶስ ተስፋ ዘይገበረ እውን ፍጥረት ዓለም ይጸዓር ኣሎ። እቲ ፍልልይ ግን እንታይ እዩ? እቲ ፍልልይ ክርስቶስ ዕረፍቲ ናይ ዘለኣለም ክብሪ ንደቁ ኣዳልዩ ኣሎ። እግዚኣብሔር ይመስገን። እቲ ዝተፈለየ ነገር እሱ እዩ። እቲ ዝመጽእ ክብሪ ንሱ እዩ። ካልእ ነገር ኣይኮነን። ኢየሱስ ክርስቶስ ንቶም ዝጸዓሩ ክብሪ ኣዳልዩሎም ኣሎ። እቲ ክብሪ ዘለኣለማዊ ክብሪ እዩ። እቲ ክብሪ ዘይልወጥን ዘይሃስስን ክብሪ እዩ። እዚ ክብሪ እዚ ኣብ ቅድሜና ኣሎ። እቶም ብክርስቶስ ተስፋ ዝገበርና፣ ዕርቡን መንፈስ ቅዱስ ዝተቐበልና፣ ንዓና ዝኸውን ተስፋ ኣሎ። እቲ ተስፋ ናይ ክብሪ ተስፋ ዘለዎ ክርስቶስ ናቱ ምጽኣት እዩ፣ ናቱ ምግላጽ እዩ። እግዚኣብሔር ይመስገን። እቲ ዝኸበረን ዝለዓለን ተስፋ ንሱ እዩ። ንኣመንቲ ካልእ ነገር የለን። እቲ ዝመጽእ ክብሪ ኣብዚ ዓለም ካብ ዝሓልፍ መከራን ስቓይን ንላዕሊ እቲ ዝመጽእ ናይ ክርስቶስ ክብሪ ይበልጽ። እቲ ክብሪ ዘይዕጸፍ ዘለኣለማዊ ኪዳን ዝተሰረተ እዩ። እሱ እውን ብመስቀል ሞት ዝተፈረመ፣ ብደም ዝተሓተመ፣ ብትንሳኤ ሓይሊ ድማ ክብሪ ዝረኸበ እዩ። እግዚኣብሔር ይመስገን። ስለዚ ተስፋ ኣሎ፣ ተስፋ ኣሎ። ብክርስቶስ ተስፋ ንዝገብሩ፣ ንዝጸዓሩ፣ ብዝተፈላለየ ስቓይን መከራን ንዝሓልፉ ናይ ብሓቂ ዘይልወጥ ዘለኣለማዊ ተስፋ ኣብ ኢድ ክርስቶስ ኣሎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እቲ ዝመጽእ ሓያል ክብሪ ክርስቶስ ኢየሱስ ባዕሉ እዩ። ክርስቶስ ክመጽእ እዩ። ምጽኣቱ ብኽብሪ እዩ። ምጽኣቱ ብግርማ እዩ። ምጽኣቱ ብሓይሊ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ብዘላ እታ ፍጥረት ቅልውላው ሒዝዋ ክሳብ ሕጂ ይጸዓር ከም ዘሎ ንፈልጥ ኢና። ፍጥረት ጥራይ ከኣ ኣይኮነን፣ ንሕና ነቲ ቀዳማይ ፍረ መንፈስ ቅዱስ ዝተቐበልና እውን መሰል ውልድነት ክህበና ንኹለንተናና ከድሕነና እናተጸበና ብውሽጥና ንጸዓር ኣለና። ብኹለንተናና ከድሕነና ክርስቶስ ንጽበ ኣለና። ክብሪ ንጎይታ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ ኣመንቲ ንጽበዮ ተስፋ ክርስቶስ ኢየሱስ ንኹለንተናና ከድሕኖ እዩ። እወ፣ መንፈስና ድሒንና ኣለና። እዚ ምሽምሽ ስጋና ድማ ንዘለኣለም ህያውነት ረኺቡ ብትንሳኤ ሓይሊ ተሲኡ ብኽብሪ ምስኡ ምስ ጎይታ ክነብር እንታይ ንብል ኣለና? ንጽበ ኣለና። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እዚ ዘይልወጥ ዘለኣለማዊ ተስፋ እዩ። እዚ ዘይልወጥ ዘለኣለማዊ ክብሪ እዩ። ብክርስቶስ ኢየሱስ ንኣመንቲ ዝተዋሃበ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ብተስፋ ኢና ዝደሓና። ነቲ ዝረአ ተስፋ ምግባር ተስፋ ኣይኮነን። ነቲ ዝረአ ተስፋ ዝገብርከ መን ኣሎ? ነቲ ዘይንሪኦ ተስፋ እንተገበርናዮ ግና ብትዕግስቲ ንጽበዮ። እወ፣ ነቲ ዝረአ ተስፋ ዝገብሮ ሰብ የለን። ነቲ ዝረአ ዝተጨበጠ እዩ፣ ጭቡጥ ነገር እዩ፣ ተስፋ ኣይትገብሮን። ኣብ ኢድካ ኣትዩሎ፣ ኣብ ኢድና ኣትዩሎ። ተስፋ ዝግበር ኣብ ኢድካ ዘይኣተወ ነገር እዩ፣ ብተስፋ ትጽበዮ። እሱ ድማ ዕርቡን መንፈስ ቅዱስ፣ እቲ ናይ ተስፋ መንፈስ ተሓቲምና ነቲ ዝመጽእ ክብሪ ብተስፋ ምልኣት ኮይንና ንጽበዮ። እቲ ዘለዓለማዊ ክብርን እቲ ዘለዓለማዊ ሓይልን እቲ ዘለዓለማዊ መድሕን ዝኾነ ክርስቶስ ኢየሱስ ንሱ ክመጽእ እዩ። ንሱ ምድሓን ሙሉእ ክገብሮ እዩ። ኢየሱስ ክርስቶስ ትማልን ሎምን ንዘለዓለም ህያው እዩ። እቲ ተስፋ ብክርስቶስ ምጽኣት ይድምደም። ጎይታና መድሕና ኢየሱስ ክርስቶስ ንሱ ነቲ ዝብስብስ ኣካል ብዘይብስብስ ኣካል ይትክኦ። ስቓይ የለን፣ ጭንቂ የለን፣ መከራ የለን። ኣበይ? ኣብታ ናይ ክርስቶስ መንግስቲ። እቲ ዕርቡን ዝተቐበልናዮ ነቲ ዝመጽእ ዘለዓለማዊ ክብርን ተስፋን ንዑ ንኽንጽበዮ ጸጋን ሓይልን ይህበና። ክብሪ ንጎይታ ይኹን። ኢየሱስ ክርስቶስ ትማልን ሎምን ንዘለዓለም ህያው እዩ። እወ፣ ነቲ ዘይንሪኦ ተስፋ እንተገበርናዮ ግና ብትዕግስቲ ንጽበዮ። እወ፣ ነቲ ዘይንሪኦ ተስፋ ተጌርናዮ ብትዕግስቲ ንጽበዮ ማለት እዩ። ኢየሱስ ክርስቶስ ትማልን ሎምን ንዘለዓለም ህያው እዩ። ትዕግስቲ ማለት ቀሊል ነገር ማለት ኣይኮነን። ሃዋርያ ጳውሎስ ኣብዚ መልእኽቲ እዚ ክዛረብ ከሎ ስቓይ እዚ ዘመን እዚ ይብሎ። ትዕግስቲ ኣብ ስቓይ ዝሓትት፣ ትዕግስቲ ኣብ መከራ እዩ። ትዕግስቲ ኣብ ጭንቂ እዩ ትዕግስቲ ዝፍተን። ትዕግስቲ ብዝተፈላለየ መገድታት ይፍተን እዩ ናይ ሰብ ትዕግስቲ። ትዕግስቲ ነጥርየሉ መገዲ ሓደ እንታይ እዩ ተኢልና፣ ነቲ ተስፋ ንጽበየሉ፣ ነቲ ተስፋ ከም ተስፋ ሓቒፍና ነቲ ዝመጽእ ዘለዓለማዊ ክብሪ ንኽንጽበ ዝድርኸና ሓደ ነገር ኣሎ። እሱ እውን እቲ ናይ ተስፋ መንፈስ፣ መንፈስ ቅዱስ ኣብ ህይወትና ስለ ዘሎ፣ እቲ ተስፋ ዝበሊ ተስፋ ኣይኮነን። እቲ ተስፋ ዝደክም ተስፋ ኣይኮነን። ኢየሱስ ክርስቶስ ትማልን ሎምን ንዘለዓለም ህያው እዩ። ስለዚ ተስፋ እንገብሮ ኣብ ምንታይ ኩነታት እዩ? ንክርስቶስ ተስፋ ንገብረሉ ኣብ ምንታይ ኩነታት እዩ ተኢልና፣ መጽሓፍ ቅዱስ ከም ዝነግረና ንክርስቶስ ተስፋ ዝገበርዎ ኣብ ስቓይን ኣብ መከራን ኣብ ጭንቅን ኣብ ሓዘንን ነታ ተስፋ እቲኣ ኣርሒቖም ጠሚቶማ። ብትዕግስቲ ነቲ ዝመጾም ጭንቅን ሓሳርን መከራን ተሳጊሮም ነቲ ተስፋ ሓቒፎሞ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ እሱ እዩ ተስፋ ነቲ ዝመጽእ ክብሪ የርእየና። ኣብዛ ዓለም ዝወርድ ክፍኣተ መከራ እንታይ ከም ዘይኮነ የረድኣና። ኣየናይ እቲ ተስፋ? እቲ ተስፋ መንፈስ ቅዱስ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። መንፈስ ቅዱስ ድማ ንድኻምና ይድግፍ እዩ ይብል። እወ፣ ኣመንቲ ብዝተፈላለየ መገድታት፣ ብዝተፈላለየ መከራታት ክሓልፉ ከለዉ፣ እቲ ደጋፊ መንፈስ ቅዱስ እዩ። ሰብ ኣይኮነን። እቲ ናይ ሰብ ናይ ውሽጢ ሃቐና ሪኡ ከም ዘድልዮ ዝህብ መንፈስ ቅዱስ እዩ። ኣብ ዓለም ዝወርድ መከራታት ኣማኒ ተጻዊርዎ ክኸይድ ዓቕሚ ዝህቦ መንፈስ ቅዱስ እዩ። ሰብ ኣጸናኒዕዎ፣ ሰብ ከይጸናንዕ ይኽእል እዩ። ሰብ ኣጆኻ ኢልዎ፣ ሰብ ከይተብዕ ይኽእል እዩ። መንፈስ ቅዱስ ኣጆኻ ክብል ከሎ ግን እሱ ዝበለጸ እዩ። መንፈስ ቅዱስ ከተባብዕ ከሎ ግን ንሱ ዝበለጸ እዩ። ስለዚ እቲ ናይ ተስፋ መንፈስ፣ መንፈስ ቅዱስ፣ መንፈስ ቅዱስ ድማ ንድኻምና ይድግፎ እዩ። ናይ ኣመንቲ ድኻም ዝድግፍ መንፈስ ቅዱስ ጥራይ እዩ። ንድኻም ዝድግፍ፣ ንድኻም ሰባት ዝሕግዝ፣ ካብ ድኻም ዘውፅእ፣ ካብ ተስፋ ምቑራፅ ዘውፅእ፣ ካብ ምሕላል ዘውፅእ መን እዩ ተይልና? መንፈስ ቅዱስ እዩ። እወ፣ ብዝተፈላለየ ሓሳረ መከራን ስቓይን ንዝሓልፉ ሰባት ካብ እምነቶም ተሓሊሎም ንኸይወድቁ ዝድግፍ መን እዩ ተይልና? ኣብ ድኻም መንፈስ ቅዱስ ጥራይ እዩ። እቲ ዝለዓለ ቦታ ዝሕዝ፣ ብዝተፈላለየ ሓሳረ መከራ ሰባት ክኸዱ ከለዉ እቲ ደጋፊ መን እዩ ተይልና? መንፈስ ቅዱስ እዩ። መንፈስ ቅዱስ የጸናንዕ። መንፈስ ቅዱስ ካብ ሰባት ልቢ ተስፋ ምቑራጽ የውፅእ። መመሊሱ እቲ ዝመጽእ ተስፋ ኣብ ህይወት ኣመንቲ የሕድስ። ይሕደስ እንደገና እቲ ተስፋ። እንደገና ኣብ ህይወት ተስፋ ይኹላዕ። እንደገና ብሓይሊ ተሲኦም ይኸዱ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጳውሎስ ሱፐር ፓወር ስለ ዝኾነ ኣይኮነን። ጳውሎስ ብመንፈስ ቅዱስ ሓይሊ እዩ በርቲዑ። ኣሳረ መከራ ክጸግብ ከሎ ካብ ሰብ ዝተፈለየ ሰብ ኣይነበረን። ጴጥሮስ ከምኡ ካብ ሰብ ዝተፈለየ ሰብ ኣይነበረን። ሰብ እዩ። ሰብ ስለ ዝኾነ ሰብ ይሓዝን እዩ። ሰብ ይጉሂ እዩ። ሰብ የማቲ እዩ። ሰብ እንታይ ገዲሹኒ ክብል ይኽእል እዩ። ግን ንዚ ኩሉ ነገራት ኣብ ውሽጡ ዝመላለስ ሓሳባት ሓሊፉ ንኽኸይድ ዝደረኾ መንፈስ ቅዱስ እዩ። ካልእ ኣይኮነን። ካብ ማንም ዝተፈለየ ሰብ ኣይነበረን። ስለዚ እንታይ የመልክተና ኣሎ? ናብ መንፈስ ቅዱስ። ብመንፈስ ቅዱስ ድማ፣ መንፈስ ቅዱስ ድማ ንድኻምና ይድግፍ እዩ። እቲ ደጋፊ መን እዩ ተተባሂሉ? መንፈስ ቅዱስ እዩ። መንፈስ ቅዱስ ይድግፈካ ኣብ ድኻምካ፣ ይድግፈኪ ኣብ ድኻምኪ፣ ይድግፈካ ኣብ ስቓይካ፣ ይድግፈካ ኣብ ሕማምካ፣ ይድግፈካ ኣብ ስእነትካ፣ ይድግፈካ ኣብ ነገራትካ ኩሉ ደፊኡ ኣየውድቐካን። መንፈስ ቅዱስ ንቁስልኻ ይፍውሶ እምበር ቁስልኻ መሲሉ መሊሱ ኣይወግኣካን እዩ። ቁስልኻ ኣይወግእን እዩ። መንፈስ ቅዱስ ቁስሊ ይሕክም። ልቦም ንዝቆሰለ፣ ልቦም ዝተሰበረ፣ ብዝተፈላለየ መገዲ ብዝሓለፍዎ መኸራታት፣ ሓዘናት ልቦም ይፍውስ፣ ቁስሎም ይሕክሞም፣ ብዘይቱ ገይሩ የተርክሶ ነቲ ዝነቐጸ። መን? መንፈስ ቅዱስ። ነቶም ልቦም ዝተሰበረ መንፈስ ቅዱስ ንልቦም ይድግፍ፣ የጸናንዕ። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። እቶም ብሓዘን ዝተሃረሙ ሰባት ብሓጎስ መንፈስ ይሽፍኖም። መን? መንፈስ ቅዱስ። ስለዚ መንፈስ ቅዱስ ኣብ ምድሪ ወይ ኣብ ዓለም እቲ ዝለዓለ መሪሕነት ሒዙ ዝጓዓዝ ኣብ ኣመንቲ ንሱ እዩ። ኣብ ግል ህይወት፣ ኣብ ዕለታዊ መነባብሮ፣ ኣብ ውረድ ደይብ፣ ኣብ ዝተፈላለየ ጎዳናታት ንሱ መንፈስ ቅዱስ፣ እወ፣ ንሱ እዩ እቲ ዝድግፍ፣ እቲ ዘጸናንዕ፣ እቲ ጳራቂላጦስ ንሱ እዩ። ናይዚ ዓለም መከራ፣ ናይዚ ዓለም ስቓይ ቀሊል ኣይኮነን። ሰብ ስምዒት ኣለዎ። ሰብ ልቡ፣ መንፈሱ፣ ስግኡ ብዝተፈላለየ መገዲ ይጎሳቆል እዩ። ግን ነቲ ዝተጎሳቆለ፣ ነቲ ዝተሰበረ፣ ነቲ ዝሓዘነ መንፈስ ቅዱስ መጺኡ ይፍውሶ። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። እንዳፈወሰ፣ እንዳጸገነ፣ እንዳጸናንዐ መንፈስ ቅዱስ ናብቲ ምልኣተ ክርስቶስ፣ ናብቲ ምልኣተ ክብሪ ሒዝዎ ይኸይድ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። እወ፣ ንሱ እዩ። በትንሣኤ ኣካል ሰባት ተሲኦም ወይ ክርስቶስ ክሳብ ዝመጽእ መንፈስ ቅዱስ ንኣመንቲ እንዳደገፈ፣ እንዳጸናንዐ፣ ኣብ ድኻሞም እንዳሓብሐበ ናብቲ ዝመደቦ ዘለዓለማዊ ክብሪ ሒዝዎም ይመርሖም። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። እወ፣ ንሱ ሕያው እዩ። ንሱ ዘለዓለማዊ እዩ። መሪሕነቱ ኣይዕጸፍን እዩ፣ ኣይድርበይን እዩ፣ ደርብዩ ኣይከይድን እዩ። እንታይ ዝብል? ንዘለዓለም ምሳኻትኩም ክነብር እዩ። መን? መንፈስ ቅዱስ። ጊዜያዊ ይኮነን፣ ጊዜያዊ ይኮነን። መንፈስ ቅዱስ ኣብ ሓዘንካ ኣሎ። መንፈስ ቅዱስ ኣብ ሓጎስካ ኣሎ። መንፈስ ቅዱስ ኣብ ጭንቅኻ ኣሎ። መንፈስ ቅዱስ ኣብ ህይወትካ ኩሉ ኣሎ። ካብኡ ኣይትፈለይ፣ ካብኡ ኣይትፈለይ። ንሱ እዩ እቲ ናይ መወዳእታ ናይ ልቢ ሰባት ዝበጽሕ። መን? መንፈስ ቅዱስ። ስለዚ እዛ ዓለም እዚኣ ጭንቃ፣ መከራኣ፣ ሓዘና እንዳበዝሐ እምበር እንዳነከየ ኣይከይድን እዩ። ስለዚ ኣብዛ ንነብረላ ዓለም፣ ኣብዛ ንጓዓዘላ ዓለም መንፈስ ቅዱስ ተደጊፉካ መን እዩ ዘውድቐካ? መንፈስ ቅዱስ ተመሪሑካ መን እዩ ዘሰናኽለካ? መንፈስ ቅዱስ ተጓሲዩካ ኣብ ልሙዕ ሸኻ የሕድረካ። እወ፣ ህይወትና ንክርስቶስ 100 ካብ 100 ተሂብናዮ፣ መንፈስ ቅዱስ ህይወትና ክቆጻጸሮ ፍቓደኛ እዩ። የሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ክሳብ ኣበይ? ክሳብ ናብታ ክብሪ ምልኣት እንዳሓብሐበ እንዳጓሰየ ሒዙ ይኸይድ። ክብሪ ንጎይታ ይኹን። ስለዚ እንታይ ይብል? መንፈስ ቅዱስ ድማ ንድኻምና ይድግፍ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ግና እቲ መንፈስ ባዕሉ እዩ ብዘይንገር እህህታ ዝጽልየልና። መን? እቲ መንፈስ ባዕሉ፣ መንፈስ ቅዱስ ብዘይንገር እህህታ የቕርብ ጸሎት። ዝገርም እዩ። እወ፣ እንታይ ከም ንጽሊ ኣይንፈልጥን ኢና። መንፈስ ቅዱስ ግን ብዘይንገር እህህታ ጸሎት የቕርብ። ብዘይንገር ቃላት ብዘይብሉ ይጽልየልና። መንፈስ ቅዱስ ይጽልየልካ እዩ። እሱ እዩ። ኣገልጋሊ ጥራይ ኣይኮነን ዝጽልየልካ። ሃዋርያ ጥራይ ኣይኮነን ዝጽልየልካ። መንፈስ ቅዱስ ይጽልየልካ እዩ። ኣብ ቅድሚ ኣምላኽ ብዘይንገር እህህታ የቕርበካ እዩ። ስለዚ ተወከስ ኣብኡ። እቲ ልቢ ዝምርምር እግዚኣብሔር ናይ መንፈስ ቅዱስ ሓሳብ እንታይ ከም ዝኾነ ይፈልጥ እዩ። እቲ ልቢ ዝምርምር እግዚኣብሔር፣ ኣብ ዙፋኑ ዝተቐመጠ እግዚኣብሔር ናይ መንፈስ ቅዱስ ሓሳብ እንታይ ከም ዝኾነ ይፈልጥ እዩ። ስለ ዝፈልጥ ድማ ነቲ መልሲ ወዲያው ይምልሶ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ መንፈስ ቅዱስ ሓሳብ እንታይ ከም ዝኾነ ይፈልጥ እዩ። ምኽንያቱ መንፈስ ቅዱስ ምእንቲ እቶም ቅዱሳን ዝጽሊ ከም ፍቓድ ኣምላኽ ገይሩ እዩ። መንፈስ ቅዱስ ንቶም ቅዱሳን ክጽሊ ከሎ ከም ምንታይ? ከም ፍቓድ ኣምላኽ፣ ምስቲ ፍቓድ ኣምላኽ ዝሳነ ጸሎት እዩ። ምስቲ ዘለዓለማዊ ኣጀንዳ ዝሳነ ጸሎት እዩ። መንፈስ ቅዱስ እህ ክብል ከሎ ምስቲ ዘለዓለማዊ ናይ ኣምላኽ ፍቓድ፣ እቲ መወዳእታ ዘይብሉ፣ እቲ ደረት ዘይብሉ ፍቓድ ኣምላኽ ምስኡ ዝሰማማዕ ጸሎት እዩ ዝጽሊ። ስለዚ እቲ ጸሎት ተቐባልነት ክብሪ ዝመልኦ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ነቶም ንኣምላኽ ዘፍቅሩ ከም መደቡ እውን ዝተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። ከም ምኽሩ ዝተጸውዑ ንዓታቶም ኩሉ ነገር ንሰናይ እዩ። ኩሉ ነገር ንሰናይ እዩ። ከም ምኽሩ ዝተጸውዑ ኩሉ ነገር ንሰናይ እዩ። ኩሉ ሰናይ ኣይኮነን። ኩሉ ደሓን ኣይኮነን። እግዚኣብሔር ግን ንሰናይ እዩ ዝልውጦ። እግዚኣብሔር ንሰናይ ክልውጦ እዩ። እወ፣ ንሰናዮም እዩ ክብል ከሎ ንሰናይ ይልውጦ። ኩሉ ነገር ነቲ ሰናይ ዘይኮነ፣ ነቲ መልክዕ ዘይብሉ፣ ነቲ ቅርጺ ዘይብሉ እግዚኣብሔር ቅርጺ የትሕዞ። ነቲ መልክዕ ዘይብሉ እግዚኣብሔር መልክዕ ይህቦ። ንሰናይ ይኸውን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ከም ምኽሩ ንዝተጸውዑ ንሰናይ እዩ ዝቕይሮ ነገራት፣ ንሰናይ እዩ ዝግልብጦ ነገራት። እግዚኣብሔር ንሰናይ ዝግልብጥ ኣምላኽ እዩ። እወ፣ ዮሴፍ፣ ዘፍጥረት 39፣ ዮሴፍ ኣሕዋቱ ሸይጦሞ። ምስ ተሸጠ ኣሕዋቱ እዮም ሸይጦሞ። እሳቶም ንኽፉእ ኢሎም ገይሮሞ። እግዚኣብሔር ግን ኢልዎ ንሰናይ ለዊጥዎ። እግዚኣብሔር ንሰናይ ዝቕይር ኣምላኽ እዩ። ብኽፉእ ክፉእ ኣይትመልስ፣ እግዚኣብሔር ብሰናይ ክምልሰልካ እዩ። እግዚኣብሔር ብቕኑዕ ጎደና ክምልሰልካ እዩ። ምስ ሰባት ኣይተተሓሕዞ፣ ምስ ሰባት ኣይተተሓሕዝዮ። ህይወትካ፣ ህይወትኪ ምስ ኣምላኽ ኣተሓሕዝዮ። እግዚኣብሔር ኣምላኽ ንሰናይ ክግልብጦ እዩ። እግዚኣብሔር ኣምላኽ ንሰናይ ክልውጦ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ እግዚኣብሔር ንሰናይ ዝቕይር ኣምላኽ እዩ። ከም ምኽሩ ንዝተጸውዑ እግዚኣብሔር፣ እቲ ጸላኢ ንኽፉእ ዘምጾ፣ ዲያብሎስ ንኽፉእ ዘምጾ ንሰናይ ይግልብጦ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ክብሪ ንጎይታ ይኹን። እወ፣ ከምዚ ይብል፣ እቲ ልቢ ዝምርምር እግዚኣብሔር ናይ መንፈስ ቅዱስ ሓሳብ እንታይ ከም ዝኾነ ይፈልጥ እዩ። ምኽንያቱ መንፈስ ቅዱስ ምእንቲ እቶም ቅዱሳን ዝጽሊ ከም ፍቓድ ኣምላኽ ገይሩ እዩ። ነቶም ንኣምላኽ ዘፍቅሩ ከም መደቡ እውን ዝተጸውዑ ግና ኩሉ ንሰናይ ከም ዝድግፎ ንፈልጥ ኢና። ከም መደቡ ዝተጸውዑ እግዚኣብሔር ኩሉ ነገር ንሰናይ ይግልብጦ እዩ። ኩሉ ነገር እግዚኣብሔር ንሰናይ ይልውጦ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ስለዚ እግዚኣብሔር ክፉእ ኣጋጢሙኒ፣ ከምዚ ኮይነ፣ ከምቲ ኮይነ ትብሉ ሰባት ተሃሊኹም፣ እግዚኣብሔር ንሰናይ ክግልብጦ እዩ። እግዚኣብሔር ንሰናይ ክልውጦ እዩ። እግዚኣብሔር ንሰናይ ዝቕይር ኣምላኽ እዩ። ከም ምኽሩ ዝተጸውዑ እግዚኣብሔር ኩሉ ነገር ንሰናይ እዩ ዝቕይሮ። ኩሉ ነገር እግዚኣብሔር ንሰናይ እዩ ዝልውጦ። ክብርን ምስጋናን ካብ ዘለኣለም ንዘለኣለም ንጎይታናን ንመድሕናን ንኢየሱስ ክርስቶስ ይኹን። ሃሌሉያ። ነቶም ይብል ሕጂ እውን ኣቐዲሙ ዝፈለጦም፣ ንሱ ንብዙሓት ኣሕዋት በኹሮም ምእንቲ ክኸውን ንምስሊ ወዱ ክመስሉ ቅድም መደቦም። ነቶም ቀደም ዝመደቦም ንዓታቶም ከኣ ጸውዖም። ነቶም ዝጸውዖም ንዓታቶም ድማ ኣጽደቖም። ነቶም ዘጽደቖም ንዓታቶም ድማ ኣኽበሮም። እግዚኣብሔር ይጽውዕ፣ የጽድቕ፣ የኽብር። ክብሪ ኣለዎ። ሃሌሉያ። እወ፣ ንዘይጠፍእ ክብሪ፣ ንዘይሃስስ ተስፋ፣ ንዚና ተጸዊዕና። ዝለዓለን ዝኸበረን ህይወት ኢና ተጸዊዕና። እዚ ክቡር ህይወት ጽድቅና ክርስቶስ እዩ። ጽድቅን ቅድስናን ቤዛነትን ብክርስቶስ ተገይሩልና እዩ። ክብርን ምስጋናን ንዑ ይኹኖ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ቀዳማይ ቆሮንቶስ ምዕራፍ 1 ቁጽሪ 30፣ ጽድቅን ቅድስናን ቤዛነት ጥበብ ዝተገበረልና ብክርስቶስ ኢየሱስ እዩ። ሃሌሉያ። ጽድቅና ክርስቶስ እዩ። ጽድቅና እግዚኣብሔር እዩ። ናይ ጽድቂ ተኻፈልቲ ንኽንከውን እግዚኣብሔር ብመንፈስ ቅዱስ ዝዓደመና፣ ካብኡ ድማ ንኽብሪ፣ ንዝለዓለ ክብሪ፣ ንዘይጠፍእ ህይወት እንደገና ጸዲቅኩም ጥራይ ኢሉ ኣይገደፈናን። ክብሪ ኣሎ። ሃሌሉያ። እቲ ክብሪ፣ እዚ ዝተዋረደ ስጋና ክቡር ስግኡ ንኽመስል ክቕየር እዩ ብትንሳኤ ኣካል። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ብእህህታን ብስቓይን መከራን ዝሓልፍ ተሃልዩ፣ ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ስለዚ ናብ ክብሪ ሞት፣ ናብ ክብሪ ንሰጋገረሉ መገዲ እምበር ናይ ጥፍኣት ጎዳና ኣይኮነን። ናይ ጥፍኣት መገዲ ኣይኮነን። ሞት ዘፍርሕ ክርስቶስ ንዘይብሉ እዩ። ካብ ክብሪ ናብ ክብሪ ንሰጋገረሉ ሓደ መገዲ ንሱ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ሃሌሉያ። ክብርን ውዳሰን ንዕኡ ይኹኖ። ኢየሱስ ክርስቶስ ትማልን ሎሚን ንዘለኣለም ንሱ እዩ። እወ፣ ትንሳኤን ህይወትን ኣነ እየ ኢሉ ኣሎ ኢየሱስ። ትንሳኤን ህይወትን ዝኾነ ጎይታ ብኡ ዝኣምን ንዘለኣለም ብህይወት ይነብር እምበር ኣይክመውትን እዩ። ክብሪ ኣሎ። እቲ ዘይልወጥ ክብሪ፣ እቲ ዘይቅየር ክብሪ፣ ንሱ ኣሎ። እቲ ክብሪ እቲ ኣብ ቅድሜና ኣሎ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሃዋርያ ጳውሎስ ንቆሮንቶስ ሰባት መልእኽቲ ክጽሕፍ ከሎ ከምዚ ኢልዎም፣ ኣቱም ሰባት ኢልዎም፣ ሎሚ ንብላዕ ንስተይ፣ እዚ ጥራይ እዩ፣ እዚ ጥራይ ኢኹም። ሙታን ዘይትንስኡ ተኾይኖምስ ካብ ኩሎም ንላዕሊ ዝኸሰርናስ ንሕና ኢና። ኩሉ ነገርስ ኣብዛ ዓለም እዚኣ ዝድምደም ኣይኮነን። ናይ ክርስቶስ ህይወት ኣብዛ ዓለም እዚኣ ጥራይ በሊዕኻ፣ ሃፍቲምካ፣ ወሊድካ፣ ዘሚድካ፣ ከቢድካ፣ ሃፍቲ ኣወራሪስካ ንውሉድ ወለዶኻ፣ እሱ ጥራይ ኣይኮነን። ዝለዓለ ህይወት ኣሎ፣ ዝኸበረ ህይወት ኣሎ። ንሱ እዚ ኣብ ዝግበር ብምሉኡ ተወሳኺ ነገር እዩ፣ ቤነፊት እዩ። እቲ ዝለዓለ ግን ህይወት ኣሎ። ትንሳኤን ህይወትን ዝኾነ ጎይታ፣ እቲ ዝለዓለ ክብሪ ብቕድሚት ኣሎ። እቲ ዝለዓለ ህይወት ብቕድሚት ኣሎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ትንሳኤን ህይወትን ዝኾነ ጎይታ፣ ንሱ ንዘይጠፍእ ህይወት፣ ንዘይጠፍእ ክብሪ ጸዊዑና ኣሎ። ክብርን ምስጋናን ንዕኡ ይኹኖ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ እቲ ዝተጸዋዕናዮ ጽውዒት ዝኸበረ እዩ፣ ዘለኣለማዊ እዩ። ኣብ ምድሪ ጥራይ ዝተርፍ ኣይኮነን፣ ዝሳገር ህይወት እዩ። ክብሪ ንጎይታ ይኹን። የሱስ ክርስቶስ ተስፋ ዝግበር ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እዩ። ዕብራውያን 11 ቁጽሪ 1። ቀዳማይ ተሰሎንቄ ምዕራፍ 5 ቁጽሪ 8፣ ንሕና ግና ደቂ መዓልቲ ካብ ኮናስ ድርዒ እምነትን ፍቕርን ነታ ተስፋ ምድሓን እውን ከም ቁርዒ ርእሲ ጌርና ተኸዲንና ንጠንቀቕ። ካልኣይ ቆሮንቶስ ምዕራፍ 5 ቁጽሪ 6ን 7ን። ስለዚ ኩሉ ሳዕ እምንቶ ኣላትና፣ ብእምነት እምበር ብምርኣይ ኣይኮናን እንመላለስ ዘለና። እሞ ኣብ ስጋ ሰፊርና ከለና ካብ ጎይታ ርሑቓት ከም ዝኾንና ንፈልጥ ኢና። ኣብ ስጋ ሰፊርና ከለና ካብ ጎይታ ርሑቓት ከም ዝኾንና ንፈልጥ ኢና። ስለዚ ኩሉ ሳዕ እምንቶ ኣላትና፣ ብእምነት እምበር ብምርኣይ ኣይኮናን እንመላለስ ዘለና እሞ፣ ኣብ ስጋ ሰፊርና ከለና ካብ ጎይታ ርሑቓት ከም ዝኾንና ንፈልጥ ኢና። ቀዳማይ ጴጥሮስ ምዕራፍ 1 ቁጽሪ 21፣ ንስኻትኩም እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን፣ በቲ ካብ ምዉታት ዝተንስኦ ክብሪ እውን ዝሃቦ ኣምላኽ ኣሚንኩም ኣለኹም። እወ፣ ንስኻትኩም እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን፣ በቲ ካብ ምዉታት ዘተንስኦ ክብሪ እውን ዝሃቦ ኣምላኽ ኣሚንኩም ኣለኹም። ቀዳማይ ጴጥሮስ ምዕራፍ 1 ቁጽሪ 3ን 4ን፣ እቲ ንዘይሓልፍ ዘይረክስን ዘይጽልምን ኣብ ሰማያት ተኣርኒቡልና ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ምዉታት ብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ። እወ፣ እቲ ንዘይሓልፍ ዘይረክስ ክብሪ ዝጸውዓና ጎይታ ስሙ ካብ ዘለኣለም ንዘለኣለም ይኽበር። ሃለሉያ። ካልኣይ ቆሮንቶስ ምዕራፍ 4 ቁጽሪ 18፣ እቲ ዝረአ ንግዚኡ እዩ፣ እቲ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። እወ፣ እቲ ዝረአ ግዝያዊ እዩ፣ እቲ ዘይረአ ግን ዘለኣለማዊ እዩ። እሞ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ንዝለዓለ ክብሪ፣ ንዝለዓለ ተስፋን ህይወትን ጸዊዑና ኣሎ። ብቲ ዝረአ ዘይኮነስ፣ ነቲ ዘይረአ ብእምነትን ብመንፈስን እንዳጠመትና፣ እቲ ናይ እምነትና ጀማርን ፈጻምን ሊቀ ካህንን ሃዋርያን ዝኾነ ኢየሱስ ክርስቶስ ተመልኪትና ንቕድሚት ንኺድ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ዘይልወጥ ክብሪ፣ ዘይልወጥ ተስፋ፣ ዘይልወጥ ኪዳን፣ ዘይዕጸፍ ክብሪ ካብ ዘለኣለም ንዘለኣለም ንዝኣምንዎ ኩሉ፣ ካብ ጥንቲ ክሳብ ሎሚ ንቕድሚቱ እውን እዚ ተስፋ እዚ ኣይዕጸፍን እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣሜን። ክንጽሊ ኢና። ኢየሱስ፣ ነመስግነካ። ንዘይጠፍእ ክብሪ ስለ ዝጸዋዕኻና ተመስገን። ብዛዕባ ዘለኣለማዊ ክብርኻን ጸጋኻን ምስጋና ንህበካ ኣለና። ኩሉ ይሓልፍ እዩ። ሰማይን ምድርን ይሓልፍ፣ ቃልካ ግን ኣይሓልፍን እዩ። እቲ ዘይልወጥን ዘለኣለማውን ዝኾነ ቃልካ ብመንፈስን ብጸጋን ኣብ ህይወትናን ኣብ ልብናን ክሰፍር፣ እንደገና ፍረ ከፍሪ፣ 100፣ 60 ከፍሪ፣ ብመንፈስ ቅዱስ ሓይሊ ትብዓትን ጸጋን ንኹሉ ህዝቢ ክትህብ ንጽሊ ኣለና። ቅዱስ ኢየሱስ፣ ካብ ዘለኣለም ንዘለኣለም ክበር፣ ካብ ዘለኣለም ንዘለኣለም ንገስ፣ ክበር፣ ተመስገን። ኣምልኾ፣ ውዳሴ፣ ክብሪ ንዓኻ ይኹን። ተሪፉ ዘሎ ንዓኻ ኣሕሊፍና ንህበካ ኣለና። ክብርን ምስጋናን ንዓኻ ይኹን። ብክቡር ወድኻ በኢየሱስ ክርስቶስ ስም፣ ኣሜን።